ሰብ ጂም። ንዘስተባሃለ መቸም ክንደይ ኣሎ ዝረአ፣ ከከም ተግባራቱ ሰብ ይፈላለ። እስከ ካብ ተዓዘብክዎ ገለ ክብለኩም። መስደምም ተግባራት ሰብ ጂም። ሰብ ጂም ዝኽፈሉ ኣብ ኣርባዕተ፣ ኣድላይ እንተኾይኑ ክጠቕሶም በብሓደ። ናይ ጥዕና፣ ናይ ሕልና፣ ናይ መትሓዚ መፍትሕ፣ ናይ ቅሳነት። እስከ ክጅምር በቶም ናይ ጥዕና። ብድፍኢት ቤተ ዘመድ ዝኣተዉ ጣጣ፣ ብናይ ሓኪም ምፍርራሕ ዝለበሱ ቁምጣ፣ ኣትዮም ክሳዕ ዝወጹ ጽውግ ዛገጾም። ነታ ጂም ዝርእይዋ ልክዕ ከም ሰይተቦኦም፣ ርብዒ ሰዓት ምስ ሰርሑ ከብዶም እንዳሓሰዩ፣ ጠፊኣ በቃ ድሕሪ ደጊም ደኣ እንታይ ምምጻእ ኣድልዩ ኢሎም ጸቢብ ማልያ ክወድዩ ዝደናደኑ፣ ጥዕና ዝትምነዩ፣ ረሃጽ ከየንጠቡ። ግርም፣ ንስገር በሉ። ንስነ ሕልና ዝኸዱ ከኣ ኣለዉ። ቅርጾም ክሕልዉ፣ ኣካሎም ክሃንጹ፣ ፈርዛም ዓንተር መሲሎም ክረኣዩ። እዚኦም ግና ቁሩብ ምስ ጸንሑ፣ ሽክና ርእሶም ይረኣዮ ሃጓፍ። እታ ሓንጎሎም ስለ ትወርድ ናብ ቅልጽሞም ብጎነጽ እዮም ክፈትሕዎ ዝደልዩ ንኹሉ ጸገም። ዝበዝሕ ሰዓቶም ከኣ የሕልፍዎ ክዕዘቡ ነብሶም፣ ቀላጽሞም እንዳነፍሑ ተገቲሮም ኣብ ቅድሚ መስትያት። ግርም፣ ክልተ ዶ በልና? ኣነ ዝገርሞኒ፣ እቶም ዝኸዱ ንስለ ቅሳነት ስለ ዝተመዝገቡ ጥራይ ዝረኽቡ ዕግበት። ድሕሪ ምዝገባ ይረኣዩ ሓንሳብ፣ ድሕሪኡ የዕልሉላ መመላእታ ዓመት። ኣብ መንጎ ዕላላት እንዳኣተዉ፣ እቲ እኳ ኣብ ጅም ከለኹ፣ እቲ እኳ ካብ ጅም እንዳተመለሱ፣ ኣብ ጅም እንድየ ነይረ ዘይሰማዕኩ። ካብኡ ሓሊፎም ካብ ቴሌፎናት ቁጽሪ እንዳለቐሙ ጅም ከም ዝተመዝገቡ ብኣዋጅ ዘፍልጡ። ግርም፣ ንቐጽል፣ በጺሕና ኣብቶም ናይ መወዳእታ። እቶም ናይ መወዳእታ ይበሃሉ ናይ መትሓዚ መፍትሕ። ትምዝግብ ኣቢሎም ምስ ተዋህቡ መንጠልጠሊ ኣርማ ናይቲ ትካል ዝሓዘ ቅርጺ ክቢ ኣብ ዝኸድዎ የወጣውጥዋ ነታ መትሓዚ። ሰብ ክርእየሎም፣ ክፈልጠሎም ምእንቲ። ግና ቅልቅል ኢሎም ዘይፈልጡ ዋላ ሓንቲ መዓልቲ። እታ እንኮ ምንቅስቓስ ትገብረሎም ሃልኪ ነታ መፍትሕ ከንቀሳቕሱ ዘጥፍእዎ ሓይሊ። ኣነ ግና የለኹን ኣብ ኩሉ። ካብቶም ጽባሕ ንጅምር፣ ድሕሪ ጽባሕ እንዳበሉ ነብሶም ዘደናግሩ፣ ይቐለኒ ክዕልል እንዳበልኩ እቲ ቀደም ኣቋሪጸዮ እምበር። ስብሃት።